بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. ከመይ ትኾኑ ኣለኹም? ጸጋ ጥዕናኹም ደሓን ንኽትህልዉ በዓል ዓቢ ተስፋ እየ። እምበኣርከስ ትሕዝቶና ትፈልጥዎ ኢኹም፣ ብዛዕባ ናይ ጠባይ ሰይድና ሙሓመድ ሰለላሁ ዐለይሂ ወሰለም ዝፈትዎን ዝጸልእዎን ተማሂርና ናብ ተግባር ምውዓል። ብዛዕባ ናይ ኣንሳር፣ እቶም ዝደገፍዎ ዝሓገዝዎ፣ ብዛዕባኦም ንዛረብ ኔርና ኣብቲ ዝሓለፈ ደርሲ። መቐጸልታ ናቱ ንብል። عن أبي سعيد الخدري قال: لما أعطى رسول الله صلى الله عليه وسلم ما أعطى من تلك العطايا في قريش وقبائل العرب، ولم يكن في الأنصار منها شيء. እንታይ ማለት እዩ እዚ? እዚ ብዛዕባ ኲናት ናይ ሑኔን ተባሃለ ምስ ተኻየደ፣ ረቢ ስብሓነ ወተዓላ ንበዓል ሰይድና መሓመድ ምስ ዓወቶም፣ በዓል ሰይድና መሓመድ ሰለላሁ ዐለይሂ ወሰለም ብዙሕ ገናኢም ከሲቦም። ካብ ጸላኢ ብዙሕ ገናኢም፣ ብዙሕ ገንዘብ፣ ብዙሕ ጥሪት ተዋሂቦም። ሕጂ በዓል ሰይድና መሓመድ ሰለላሁ ዐለይሂ ወሰለም ነቶም ኣንሳር ገዲፎም ነቶም ቁረይሽ ወካልእ ብሄራት ሂቦሞም። ሕጂ በዓል ኣንሳር ቅር ኢልዎም። እዋ፣ ቅር ኢልዎም። ናቱ እዩ ሕጂ ዝነግረና ዘሎ። ኣቡ ሰዒድ ኣልኹድሪ የዘንትወልና ኣሎ። ከምዚ ተረኺቡ። ሕጂ ይብል፣ وجد هذا الحي من الأنصار في أنفسهم። በዓል ኣንሳር ቅር ኢልዎም። وحتى كثرت فيهم القالة። ወዘድልን ዘየድልን ዘረባ ክዛረቡ ጀሚሮም። መን እዮም? ኣንሳር። حتى قال قائلهم፣ ሓደ ካብኣቶም እንታይ ኢሉ? لقي رسول الله صلى الله عليه وسلم قومه። እምበኣርከስ ሰይድና መሓመድ ሰለላሁ ዐለይሂ ወሰለም ቤተሰቦም ስለ ዝረኸቡ፣ እምበኣር ቤተሰቦም ስለ ዝረኸቡ እዚ ነገር እዚ ተረኺቡ። فدخل عليه سعد بن عبادة። ከምዚ ኢሎም ክዛረቡ ምስ ጀመሩ፣ ሓደ ካብቲ መራሒ ናይ ኣንሳር እምበኣር ናብ ሰይድና መሓመድ ሰለላሁ ዐለይሂ ወሰለም ኣፍቂዶም ይኣቱ። ይብሎ፣ ኦ يا رسول الله، إن هذا الحي قد وجدوا عليك في أنفسهم። ኦ ልኡኽ ረቢ፣ እዞም ሰባት እዚኣቶም ኣንሳር ዝበሃሉ ኣብ ልቦም ሒዞምልካ ኣለዉ፣ ቅር ኢልዎም። በቲ እስኻ ዝገበርካዮ፣ لما صنعت في هذا الفيء الذي أصبته፣ እዚ ገናኢም፣ እዚ ገንዘብ ረቢ ዝሃበካ ካብ ኢድ ጸላኢ፣ ንቁረይሽ ጥራይ ምሃብካ፣ ንኻልእ ብሄራት ጥራይ ምሃብካ፣ ነዚኦም ኩሎም ሂብካ ንኣንሳር ብምትራፍካሲ ቅር ኢልዎም። ኣብ መንጎ ቤተሰብካ ፋሕ ኣቢልካዮ፣ ወይ ኣብ መንጎ ብሄር ናትካ። وأعطيت عطايا عظاما في قبائل العرب፣ ካልእ ብሄራት እውን ሂብካ። ولم يكن في هذا الحي من الأنصار شيء። ወዚ ነገር እዚ ኸዓ ኣንሳር ካብኡ ኣይጠዓሙን፣ ወላ እውን ኣይጨነውን። فأين أنت من ذلك يا سعد? ይብሎ ሰይድና መሓመድ ዓለይሂ ሰላቱ ወሰላም። ንስኻ ኸ እንታይ ትብል? በልዎ ሰይድና መሓመድ። ይብል ሰይድና ሳዕድ፣ ኦ ልኡኽ ረቢ፣ ኣነ ሓደ ካብቶም ቤተሰበይ እየ፣ ንዓይ እውን ቅር ክብለኒ ክእል እዩ በለ። يا رسول الله، ما أنا إلا امرؤ من قومي، وما أنا፣ ወመን ኣነ ንበይነይ ክኸውን? ፈሰይድና መሓመድ ዓለይሂ ሰላቱ ወሰላም ብድሕሪኡ ኢሎም፣ فاجمع لي قومك في هذه الحظيرة። ኣብዚ ከምዚ ዝኣመሰለ ቦታ እምበኣር ቤተሰብካ ወህዝብኻ ኣክበለይ ኢልካ። فخرج سعد فجمع الأنصار في تلك الحظيرة። እምበኣር ሰይድና ሰዓድ ዳጎየ ኸይዱ ንቤተሰቡ፣ ንሕብረተሰቡ፣ ንብሄር ናቱ ተዛሪብዎም። ያላ ኣብዚ ከምዚ ዝኣመሰለ ቦታ ተኣከቡ፣ ሰይድና መሓመድ ሰለላሁ ዐለይሂ ወሰለም ደልዩኩም ኣሎ። قال فجاء رجال من المهاجرين فتركهم فدخلوا وجاء آخرون فردهم። ያኒ ካብ ሙሃጅሪን ገለገለ ሰባት ኣትዮም ሰይድና መሓመድ ዓለይሂ ሰላቱ ወሰላም ገዲፍዎም። ገሊኦም ከዓ ክኣትዉ ደልዮም ኣይትኣትዉን ኢኹም ተባሂሉ፣ ለኣኑ ንዕኦም ዘእትዎም ነገር ኣይኮነን። ንምንታይ ደኣ እቶም መጀመርያ ኣትይዎም? ምናልባት መራሕቲ ኮኑ በዓል ኣቡበክርን ወዑመራ እዚ ነገር እዚ ንክሰምዑ። فردهم فلما اجتمعوا أتاه سعد فقال፣ ምስ ተኣከቡ፣ أتاه سعد فقال قد اجتمع لك هذا الحي من الأنصار። ተኣኪቦም ኣለዉ በዓል ሰይድና መሓመድ ዓለይሂ ሰላቱ ሰላም፣ ትፈደሉ እብሎም ኣሎ። قال فأتاهم رسول الله صلى الله عليه وسلم فحمد الله وأثنى عليه بالذي هو أهل ثم قال። በዓል ሰይድና መሓመድ ዓለይሂ ሰላቱ ሰላም ብድድ ኢሎም ኣብቲ ተኣኪቦምሉ ዘለዉ ኣንሳር መጺኦም፣ ኣልሓምዱሊላህ ወሰላቱ ወሰላም ዓላ ረሱሊላህ ኢሎም ጀሚሮም። ንብለካ ኣሎ፣ فأثنى عليه بالذي هو أهل له سبحانه وتعالى። እምበኣር ንረቢ ስብሓነሁ ወተዓላ ብጥዑም ቃል፣ ብጥዑም ዝክሪ ዘኪርዎ። ብድሕሪኡ ኢሎም፣ እዚ ዝስዕብ ቃል ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ يا معشر الأنصار፣ ኦ ህዝቢ ኣንሳር፣ ما مقالة بلغتني عنكم፣ እንታይ እየ ሰሚዐ ካባኻትኩም ዘረባ፣ وجدة وجدتموها في أنفسكم፣ ኣብ ልብኹም ሒዝኩምለይ ኣለኹም፣ ቂር ኢሉኩም ኣሎ። ألم آتكم ضلالا فهداكم الله بي፣ ክመጸኩም ከለኹ መዓልቲ ምሽ ንስኻትኩም ንእምኒ ሙሽሪኪን፣ ሕማቕ መንገዲ ነይሩኩም፣ ብኣይ ረቢ ስብሓነ ወተዓላ ኣብ ጽቡቕ መንገዲ መሪሑኩም። وعالة فأغناكم الله፣ ወድኻታት ኢኹም ነይርኩም፣ ብረቢ ስብሓነ ወተዓላ ብኣይ ኣሀፍቲሙኩም። وأعداء فألف بين قلوبكم፣ ነንሕድሕድኩም ትቃተሉ ዝነበርኩም፣ ነንሕድሕድኩም ትጻልኡ ዝነበርኩም፣ ኣይ ብኣይ እንዲ ረቢ ስብሓነ ወተዓላ ፍቕሪ ኣብ ልብኹም ኣሕዲሩልኩም፣ ነንሕድሕድኩም ትፋተዉ ዘለኹም። እዚ ኒዕማ ናይ መን እዩ? ድሕሪኡ ኣንሳር ኢሎም፣ بل الله ورسوله أمن وأفضل። እወ ሓቅኹም ሰይድና መሓመድ፣ ንሕና ከምኡ ኢና ነይርና። እዚ ምና እዚ ናይ ረቢ እዩ። እዚ ንዕማ ንሕና ዘለናዮ ናይ ረብን ናይ ረሱልን እዩ። ንሕና እንታይ ነይርና ኢሎም ተዛሪቦም። ዳሕራይ ቀስ ኢሎም እዮም ተዛሪቦም። ግዲ ኮይኑ ኢልዎም ሰይድና መሓመድ፣ ألا تجيبونني يا معشر الأنصار፣ መልሲ በሃቡኒ፣ መልሲ በሃቡኒ ይብሎም ሰይድና መሓመድ ሰለላሁ ዐለይሂ ወሰለም። قالوا፣ እንታይ ክንብል፣ እንታይ ኢና ክንምልስ ኦ ሰይዳችን ሰለላሁ ዐለይሂ ወሰለም ኢልና፣ እቲ ፈድል፣ እቲ ምና፣ እቲ ኒዕማ ካብ ረብን ካብ ረሱልን ሰለላሁ ዐለይሂ ወሰለም እዩ ኢልና ተቐቢልና። እንታይ ክንብል ብድሕሪ እዚ? እዚ ኩሉ ኒዕማ ሕና ዘለናዮ፣ እንታይ ክንብል ኢሎም ሓፊሮም ድንን ኢሎም። ዳሕራይ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ قال أما والله لو شئتم لقلتم فلصدقتم وصدقتم። أما والله لو شئتم፣ ያኒ ክትዛረቡ ተደሊኹም፣ ክትዛረቡ ተትደልዩ ምተዛረብኩም፣ ተተዛሪብኩም ድማ ሓቅኹም ኢኹም። እንታይ ምበልኩም ኔርኩም? ኣተይተና ሙከዘበን ፈሰደቅናክ። ኩሉ ሰብ ሓሳዊ ኢሎምኻ፣ ንሕና ሓቅኻ ኢኻ ኢልናካ ምበልኩም። ወመኽዙላን ፈነሰርናክ። ኩሉ ሰብ ክሒዶምኻ፣ ንሕና ኣዐዊትናካ፣ ምሳኻ ተዋጊእና። ወጠሪደን ፈኣወይናክ። ተሰጒግካ ካብ ዓድኻ መጺእካና፣ ንሕና መርሓባ ኢልና ኣብ ገዛውትና ተቐቢልናካ። ወዓኢለን ፈኣሰይናክ። ድኻ እውን መጺእካና፣ ብገንዘብና እውን ሓጊዝናካ። እዚ ተትብሉ ይብሎም ኣሎ ሰይድና መሓመድ፣ ሓቅኹም ኢኹም። ርአ እቲ፣ ያኒ፣ ኣላህ፣ ሰይድና መሓመድ ዓለይሂ ሰላቱ ወሰላም ትዕቢት ኣይነበሮምን ኣበደን። ርአ እቲ ሓቂ ምዝራብ፣ መዓ ኢነሁም ሰይድና መሓመድ ዓለይሂ ሰላቱ ወሰላም ልኡኽ ረቢ እዮም። እቲ ፈድል ወሚና ሒዞሞ ድመፁ፣ ምዚታት ከተዋዛዝኖ ከለኻ፣ ያኒ፣ ቂማ የብሉን ኣይብልን እየ፣ ላኪን ውሑድ እዩ። ኑቕጣ ኣብ ባሕሪ እዩ። እቲ ካብ ሓዊ ጀሃነም፣ ረቢ ስብሓን ወተዓላ ብሰይድና መሓመድ ከድሕነና እንከሎ ናብ ጀና ክንኣቱ፣ ካብ መንገዲ ጸልማት ናብ መንገዲ የማን፣ ኑር ወብርሃን ክኸውን ከሎ፣ እዚ ቂማ ብገንዘብ የብሉን። ኣበደን ብገንዘብ ክተወዳድሮ ኣይትኽእልን ኢኻ። ካብ ገንዘብ ንላዕሊ እዩ። ኣዱንያ ኩላ ተትኸይድ፣ ኩላ ኣዱንያ ተትኸፍሎ ነዚ፣ ከምቲ ግቡእ ምበልካዮ ነርካ። ኣበደን። ሊዛሊክ ምዚ ኩሉ ርኤ፣ እቲ ረቢ ኒዕማ ሂብዎ ከሎ ሰይድና መሓመድ እንታይ ኢልዎም? ስኻትኩም እውን ክትብሉ ተትኽእሉ ምበልኩም። እቲ ዘረባኹም ድማ ተቐባልነት ምተረኸበ። እስኻ፣ ያኒ፣ ኩሉ ሰብ ሓሲካ ንሕና ኣሚንና ብኣኻ። ከምኡ እውን ኩሉ ሰብ ኣብ የሙኻ ምሳኻ ኢድ ኢድ ምግባር ንሕና ኢድ ኢድ ምግባር ገይርና፣ ኣዓዊትናካ። ምሳኻ ተዋጊእና። ከምኡ እውን፣ ድኻ ነይርካ ብገንዘብና ኣሀፍቲምናካ ተትብሉ ሓቅኹም ምበልኩኹም፣ ሰብ እውን ሓቅኹም ምበለኩም ነይሩ ይበሃል። እዚ እዕትራፍ እዚ፣ እዚ፣ ምእማን ነዚ ነገር እዚ፣ ርአቲ ሰይድና መሓመድ ዓለይሂ ሰላቱ ወሰላም ካብ ትዕቢት ርሒቖም፣ ካብ ተኣሽሙ ቢሎም ስርኤ ከምዚ ገይሮም ነቶም ኣንሳር ልቦም ኣደሳድስ የብልዎም። ሪኢኹም? ወዲ ሰብ እውን ከምዚ ክኸውን ኣለዎ። ያኒ ሓደ ሰብ ሲ፣ ስብሓንላህ፣ ምስ ሰብ መሰለን ይናበር፣ እቲ ሰብ ድማ ኣብ ጽቡቕ ቦታ የስርሕዎ፣ ኢሂ ጓሎም ምምክን የመርዕውዎ፣ ኢሂ ክንደይ ኼራት ይህብዎ፣ ኢሂ ብድሕሪኡ ኸዓ ነዚ ኩሉ ይክሕዶ፣ ከኣኒ ሓንቲ ኣይገበረሎምን። ያ ኣኺ፣ ዔብ፣ ዔብ ሰብ ዝገበረልካ ጌርካለይ በሎ። መን ላ የሽኩረ ናስ ላ የሽኩረ ኣላህ። ያኒ ሰብ ጽቡቕ እንድሕር ገይርልካ፣ ወጽቡቕ እንዲኻ ጌርካለይ። ምዃን እኳ ሓበሻና፣ ስብሓንላህ፣ እዚኣ ስፋ እዚኣ ኣላቶም። ንእሽተይ ኼር ድሕር ጌርካሉ፣ ሙሉእ ዕድሚኡ ክዝከረካ ይነብር። ስብሓንላህ። ዝክሕዱ ውሑዳት እዮም። ዝዝክሩ ኸ፣ ብዙሓት እዮም። ኣብ ሕብረተሰብና እየ ዝብል ኣነ ከም ዝረኣኽዎ፣ ደቂ ኤርትራ ንእሽተይ ኒዕማ ትገብረሉ። ስብሓንላህ። ኣብ መዲና ተማሃራይ ከለኹ ኣጋይሽ መፁ ነይሮም፣ ካብ ኣስመራ፣ ካብ ስዑድያ፣ ካብ ሪያድ፣ ካብ ገለ፣ ካብ ገለ መፁ ነይሮም። ሕጂ ይቕበሎም፣ ኣብ ገዛ የእትዎም። ወዘሎ ገዛ ድማ ሽዑ ተማሃራይ እየ ነይረ፣ ድኻ ዘለዋኒ ቅርብ ቅርብ የብለሎም። ሕጂ ያኒ ዓመታት ክዝክርዋ ጸንሑ። ኦ፣ ብርሃን ስዒድ፣ ከምዚ ጌርካ ዝረኸብካና፣ ዝተቐበልካና መዲና ኣይንርስዖን ኢና። ብርሃን፣ ብርሃን ኩን ኢሎም ዱዓ ገብሩ። ረእይዎ፣ ወቲ ነገር ድማ ማይስታህል ክሳዕ ክንድዚ። ላኪን ትልቢ ሰብ ጽሩይ እዩ። ወኼር ዝገበርካሉ ሰብ ኣይርስዓካን እዩ። ስብሓንላህ። ሓደ ካብዚኦም ረቢ ርሓመላ፣ ዓባዮም ንበዓል ስዒድ ያሲን ብኼር ረቢ ይዘክሮም ኩላቶም ቤተሰብ ስዒድ ያሲን። ሰላሙ ዓለይኩም ንብለኩም። ዓባዮም፣ ጀዳ ሓሊማ፣ ረቢ ብኼር ይዘክራ፣ ዛይራትኒ ኣብ መዲና። ሓንቲ መዓልቲ ተቐቢለያ፣ ባዕለይ ወሲደያ መስጅድ ነበዊ፣ ሰጊዳ፣ ዱዓ ገይራ፣ ዳሕራይ መሊሰያ ንገዛ፣ ጽባሒታ ተመሊሳ ንርያድ። እዛ ኼር እዚኣሲ ወላሂ ይምኪን ን20 ዓመት ትዝክራ። ኣነ ሽዑኡ፣ ጓል 80 ዓመት፣ ጓል 85 እያ ትነብር ትኸውን። 100ን ገለን እያ ገይራ ሞይታ፣ ወይ ብሕዱድ 100 እያ ሞይታ። 20 ዓመት ትዝክር። ወይ ብርሃን ወደይ፣ ኣብ መዲና ከምዚ ጌርካ ብዝረኸብክዋ ተመስግነኒ። ርእቲ ህዝብና፣ ጀዛሁም ላህ ኼር፣ ብኸምዚ ዓብዮም፣ ብኸምዚ ኸዓ ኣዕብዮም ንሰብ። እዚ፣ ያዕኒ፣ ጥዑም ጠባይ ኣብ ሕብረተሰብና ዘሎ እዩ። ንእሽተይ ኼር ተጌርካሉ፣ ሙሉእ ህይወቱ ክዝክራ ይነብር ይብለኩም። ክቡራት ሰማዕትና፣ ገና እቲ ቅሳ ኣይተወደአን። ምልፋስል፣ እነ ሰይድና መሐመድ ዓለይሂ ሰላቱ ወሰላም ንኣንሳር ይገንሕዎም ነይሮም፣ ይምዕድዎም ነይሮም፣ ይኹርዩሎም ነይሮም ኢሎም፣ ንስኻትኩም ተትብሉሲ፣ ኣሐስዮምኻ ህዝብኻ ንሕና ኣሚንናካ፣ ሰጒጎምኻ ህዝብኻ ንሕና ተቐቢልናካ፣ ክሒዶምኻ ህዝብኻ ንሕና ዓዊትናካ፣ ድኻ መጺእካና ንሕና ኣሀብቲምናካ ተትብሉሲ ምኣመንኩም። ሰብሲ ምኣመነኩም፣ ንስኻትኩምን፣ ሓቅኹም ሰብ ምበለኩም ኢሎም ሰይድና መሓመድ ዓለይሂ ሰላቱ ወሰላም። ሕጂ ኣንሳር ጽን ኢሎም ይሰምዑ ዘለዉ፣ ሰይድና መሓመድ ከኣ ይዛረቡ ኣለዉ። ድሕራይ ኢሎም፣ أوجدتم في أنفسكم يا معشر الأنصار في لعاعة من الدنيا؟ ብሰንኪ እዛ ዱንያ ደይትጠቅም ንስኻትኩም ኣብ ልብኹም ሒዝኩምለይ? ኣነ تألفت بها قوما ليسلموا ووكلتكم إلى إسلامكم። ንስኻትኩም በዓል ተረርቲ ኢማን ኢኹም። እዚኣቶም ሕጂ ብእስልምና ዝኣተዉ ድኹማት፣ ገና ነቀይ ነቀይ ዝብሉ፣ ኣብቲ ሃይማኖት ናይ እስልምና ንኽተሩ ኢለ እየ ኣነ እዚ ኩሉ ገንዘብ ደፍስሰሎም ዘለኹ። ንስኻትኩም፣ ይብሎም ሰይድና መሓመድ ዓለይሂ ሰላቱ ወሰላም፣ أفلا ترضون يا معشر الأنصار أن يذهب الناس بالشاة والبعير وترجعون برسول الله في رحالكم؟ ሰብ ክምለስ እንከሎ ብድሕሪ እዚ ኲናት እዚ ናብ ዓዱ ገንዘብ ሒዙ፣ ገንዘብ ሒዞም፣ ጥሪት ሒዞም ንኽምለሱ እንከለዉ፣ ንስኻትኩም ሰይድና መሓመድ ሰለላሁ ዐለይሂ ወሰለም ሒዝኩም ዓድኹም ክትምለሱ እንከለኹም፣ ኣይናይ ይበልጽ፣ ኣይናይ ይሓይሽ? ይብሎም ሰይድና መሓመድ ዓለይሂ ሰላቱ ወሰላም። ርኤ እቲ ምምዓድ ድማ ናይ ሰይድና መሓመድ፣ ርኤ ትኽክል ዘረባ፣ ርኤ እቲ መዘኻኸሪ፣ ርኤ እቲ ረቢ ዝሃቦም ኒዕማ፣ ኣከኣእላ ዘረባ ከውድቕዎም ከለዉ፣ ሰሓባ በዓል ኣንሳር ጽን ኢሎም እዮም ዝሰምዑ ዘለዉ። ፂን ጥራይ ኢልካ ኣይኮነን፣ ይበኽዩ ዘርጠብጠብ እዮም ዝብሉ ዘለዉ። ዓይኖም ይበኪ፣ ይበኪ፣ ክሳዕ እቲ መሬት ጭቃ ንጭቃ ዝኸውን ምን ክቱር ንብዓቶም። ጭሕሞምሲ፣ ሱብሓነላህ፣ ጠልቅዩስ ጥብጥብ ኢሉ ኣብ መሬት ወዲቑ። ሕጂ ይብሉ ሰይድና መሓመድ፣ أفلا ترضون يا معشر الأنصار أن يذهب الناس بالشاة والبعير፣ ጥሪት ሒዞም፣ ኣባጊሕን ኣግማልን ሒዞም ተኸዱ፣ ወንስኹም ድማ وترجعون برسول الله في رحالكم፣ ኣይናይ ይሓይሽ? ኣነ ደይ ናይ ኣዱንያ እየ ሂበዮም፣ ንስኻትኩም ግን ሰይድና መሓመድ ዓለይሂ ሰላቱ ወሰላም ሒዝኩ ክትከዱ ኢኹም። ኣላሁ ኣክበር፣ ኣላሁ ኣክበር። የሬት ፉርሳ ረኺብና ንሰይድና መሓመድ ዓለይሂ ሰላቱ ወሰላም ሓንቲ መዓልቲ ክንኸድሞም፣ ሓንቲ መዓልቲ። አ? ሸቃላይ ተመዝጊብካ ኣለኻ፣ ብርሃን ስዒድ ንሰይድና መሓመድ ዓለይሂ ሰላቱ ወሰላም ክትኸድሞ 24 ሰዓት ጥራይ። ኣላህ፣ የሬት፣ የሬት 12 ሰዓት፣ የሬት ሓንቲ ሰዓት ነትመና። እሞ ረኤ በዓል ኣንሳር ኣየናይ ዕድል እዮም ረቢ ዝሃቦም ሰባት እዮም። እዚ ረብል ዓለሚን ይብል፣ ويخلق ربك ما يختار، ويخلق ربك ما يشاء ويختار، ما كان لهم الخيرة። ረቢ ስብሓን ወተዓላ ሓሪዎም ንበዓል ኣልኣውስ ወልኸዝረጅ። ኣንሳር ተባሂሎም፣ እዚ ዕድል እዚ ተዋሂቦም፣ ንሰይድና መሓመድ ዓለይሂ ሰላቱ ወሰላም ከኽብሩ፣ እዚ ታሪኽ እዚ ክሳዕ የውም ኣልቅያማ ረቢ ስብሓን ወተዓላ ንኽሕልዎ ንዓኣቶም። ዳሕራይ እንታይ ኢሎም ሰይድና መሓመድ? فوالذي نفسي بيده፣ በቲ ኣብ ኢዱ ዘላ ሩሐይ ይኹነኒ፣ لولا الهجرة لكنت امرأ من الأنصار። ለውላ ሸርዒ ናይ ሂጅራ፣ ረቢ ምስ ሸርዒ ሸሪዑ ሂጅራ፣ ለውላ ሸርዒ ናይ ሂጅራ ረቢ እዚ ሸርዒ እዚ ዝሸርዖ ተደይከውን፣ ኣነ ሓደ ካብ ኣንሳር ምኾንኩ ነይረ። ولو سلك الناس شعبا وسلكت الأنصار شعبا لسلكت شعب الأنصار። እሞ ሰብ ሓደ መንገዲ ተዚሓርዩ፣ እሞ ካልእ መንገዲ ድማ ኣንሳር ተዚሓርዩ፣ ኣነ ምስቲ መንገዲ ናይ ኣንሳር ምስ ከድኩ ነይረ በሉ ሰይድና መሓመድ ሰለላሁ ዐለይሂ ወሰለም። ያኒ ክልተ መንገዲ ኣሎ። ሓደ መንገዲ ኩሉ ቀባኢል ሒዞሞ ብኡ ገይሮም ከይዶም፣ በዚ ኸዓ ንበይኖም ኣንሳር። ሰይድና መሓመድ ይብል፣ ኣበይ ኣለዉ ኣንሳር ኢለ ሓቲተ፣ በቲ መንገዲ ናይ ኣንሳር ምስ ከድኩ ነይረ ብሉ። ኣየ ዕድል፣ ኣየ ሸረፍ፣ ዓብዪ ሸረፍ እዩ፣ ዓብዪ ዕድል እዩ። ዳሕራይ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ اللهم ارحم الأنصار وأبناء الأنصار وأبناء أبناء الأنصار። ያ ሰላም፣ ሰለስተ ወለዶ። اللهم ارحم الأنصار፣ እቶም ዘለዉ፣ وأبناء الأنصار፣ ደቆም፣ وأبناء أبناء الأنصار፣ ደቂ ደቆም። ኣላሁ ኣክበር። እዚ ዕድል እዚ ረኺቦሞ በዓል ኣንሳር፣ ወዱዓ ናይ ሰይድና መሓመድ ቅቡል እዩ ዕንደ ኣላህ ስብሓን ወተዓላ። ከምዚ ገይሮም ሰይድና መሓመድ መሪቖሞም ንኣንሳር። ኢላ ቅያም ሰዓ ምሩቓት ኮይኖም ተሪፎም ንህልካ። ክሳዕ ሎሚ፣ حب الأنصار من الإيمان، بغض الأنصار من النفاق ይበሃል ኣሎ። ኢልካ፣ فبكى القوم حتى أخضلوا لحاهم وقالوا رضينا برسول الله قسما وحظا. ثم انصرف رسول الله صلى الله عليه وسلم وتفرقوا. ያ ሰላም። ሪኢኹም? ከምዚ ገይሮም ሰይድና መሓመድ ዓለይሂ ሰላቱ ወሰላም ዋዕዚ ምስ ሃብዎም፣ ኹጥባ ምስ ገበሩሎም፣ ኤይ፣ ኤይ፣ ኤይ ኢሎም በኽዮም። ብድሕሪኡ ኢሎም፣ ተቐቢልና ኣለና ኢጃም ናህና ረሱል ኣላህ ሰለላሁ ዐለይሂ ወሰለም፣ ወመርሓባ ኢልና ተቐቢልና። ኣየናይ ኢጃም እዩ፣ ኣየናይ ቀስሚ እዩ፣ ኣልሓምዱሊላህ ኢሎም ፋሕፋሕ ኢሎም ንብለኩም። ብድሕሪኡ ሰይድና መሓመድ ዓለይሂ ሰላቱ ወሰላም ከይዶም። እዚ ተረኺቡ ኣብ መንጎ ሕብረተሰብ ሰሓባ ረዲየላሁ ዐንሁ ኣርዳሁም። እዚ ኸዓ የረጋግጸና፣ ክቡራት ሰማዕትና፣ እኒ ሰሓባ ከማና ህዝቢ እዮም። ይስምዖም፣ ይበኽዩ፣ ይስሕቁ፣ ይፈትዉ፣ ይጸልኡ፣ ይቐንኡ፣ ቅር ይብሎም። ላኪን ካብዚ እንታይ ንጥቀም? ኣነ ሰሓባ ኣብ ልቦም ሒዞም ንሰይድና መሓመድ ስቕ ኣይበሉን። ኣብ ልቦም ሒዞም ስቕ ተትብሉ ክንደይ ዘንቢ ነይሩ። ምናልባት መቕጻዕቲ ካብ ረብል ዓለሚን ይወርዶም። ምኽንያቱ እዚ ኣብ ልብኻ ምሓዝ ሙንከር እዩ። ከመይ ጌርካ ትሕዝ ኣብ ልብኻ ብኣንጻር ናይ ሰይድና መሓመድ ሰለላሁ ዐለይሂ ወሰለም? ክልኩል እዩ። ንስኻ ሙእምን ኢኻ። ሙእምን ከኣ ዝፈረድዎ ሰይድና መሓመድ ሰለላሁ ዐለይሂ ወሰለም ክትቅበል እዩ ዝግብኣካ። ረቢ ይብል ኣብ ክቡር ቁርኣኑ፣ فلا وربك لا يؤمنون حتى يحكموك فيما شجر بينهم ثم لا يجدوا في أنفسهم حرجا مما قضيت ويسلموا تسليما። فلا وربك لا يؤمنون፣ ያዕኒ ሙሉእ ኢማን ኣይረኽቡን እዮም ክሳዕ ንስኻ እቲ ፍርዲ ዝፈረድካዮ መርሓባ ኢሎም ክቕበልዎ። فلا وربك لا يؤمنون حتى يحكموك فيما شجر بينهم። ثم لا يجدوا في أنفسهم حرجا مما قضيت። እዚኣ እታ ንብለኩም ዘለና፣ ኣብቲ ልቦም ሲ ቂር ክብሎም የብሉን ዝፈረድዎ ሰይድና መሓመድ ሰለላሁ ዐለይሂ ወሰለም። ጸወታ ኣይኮነን። ወሰይድና መሓመድ ዐለይሂ ሰላቱ ወሰላም፣ ክቡራት ሰማዕትና፣ ብሓንጎሎም ኣይኮኑን ዝሰርሑ ኢልና። وما ينطق عن الهوى إن هو إلا وحي يوحى። እዚ ተግባር ናይ ሰይድና መሓመድ፣ ክሱሰን ኣብ ከምዚ ዝኣመሰለ ኩናት፣ ክንደይ ሰብ ዝሞተሉ፣ ክንደይ ደም ዝፈሰሰሉ፣ ኣብዚ ከምዚ ዝኣመሰለ ሲ ኢሕሳን ዘን ክወሃብ ኣለዎ። ኢሕሳን ዘን። ሕጂ ከምዚ ገሮም ሰይድና መሓመድ፣ እወ፣ الله ورسوله أعلم። ከምዚ ገሮም ንዓና ገዲፎም፣ እወ፣ ይርእዩና እንድዮም ዘለዉ። ይግብኣና ተዝኸውን ምሃቡና። ላኪን ሰይድና መሓመድ ካልእ ሓሳባት ኣለዎም ኢልካ ትፈልጥ ኣለ። ከምኡ እውን መራሒ ምስ ተመራሒ፣ እቲ ተመራሒ መራሒ ዝገበሮ ትእዛዝ ክፍጽም ኣለዎ። ወኢሕሳን ዘን ክህልው ኣለዎ። እዚ መራሒ እዚ ንሕብረተሰቡ ሂቡ እዩ፣ እዚ መራሒ እዚ ከምዚ ገይሩ እዩ፣ መራሒ ኢልካ እንድሕር በጺሕካ ኣብ ግርጭት ትኣቱ፣ ኣብ ጽልኢ ትኣቱ፣ ዳሕራይ እቲ ሰብ ፋሕፋሕ ይብል። ሪኢኹም? لذلك ክቡር ጎይታ ብለና፣ ولا تنازعوا فتفشلوا وتذهب ريحكم። ولا تنازعوا فتفشلوا وتذهب ريحكم። እዚ ቃል እዚ ረቢ ስብሓን ወተዓላ ክብለና ከሎ፣ ولا تنازعوا፣ እቲ ኒዛዕ እንታይ ማለት እዩ? ኺላፍ እዩ። ያዕኒ ደይ ምስምማዕ፣ እሂን ምሂን ደይ ምብሃል። ሪኢኹም? ሕጂ እቲ ምስምማዕ፣ ደይ ምስምማዕ ካብ ምንታይ ይመጽእ? ካብቲ ቅርሕንትና ኣብ ልቢ ዘሎ። መጀመርያ ሸይጣን ሕማቕ ሓሳባት ኣብ ልቢ ሰድድ። እቲ ሰብ ንፉዕ ተኾይኑ ካብ ልቡ ሓፍ ኣቢሉ ይድርብያ ንደገ። أعوذ بالله من الشيطان الرجيم፣ ብጀካ ኼር ካልእ ኣይለኣናን ይብል። ላኪን ድኹም ተኾይኑ ይቕበላ ነዛ ነገር እዚኣ። ዳሕራይ ኣብ ተግባር ይኣቱ። ሽዑኡ ክዛረብ ይጅምር። ዳሕራይ ኣብ ፍልልይ ይበጽሑ። ብድሕሪኡ እቲ እመት መሓመድ ከኣ ይደክም። ተረዲኣትኩም? لذلك رب العالمين ኢልካ ካብ መጀመርያ፣ فلا وربك لا يؤمنون حتى يحكموك فيما شجر بينهم። ካልኣያ ድማ ኢሉ፣ وأطيعوا الله وأطيعوا الرسول وأولي الأمر منكم። ጣዓ ክህልው ኣለዎ፣ ኢሕሳን ዘን ክህልው ኣለዎ። ስቕ ኢልካ ብሓሳባትካ ክትርእዮ የብልካን። ዳሕራይ ኢሉ ክቡር ጎይታ፣ ولا تنازعوا فتفشلوا وتذهب ريحكم واصبروا إن الله مع الصابرين። ተመልከት፣ እዚ ነገር እዚ ኣብ ልብኻ ክትሰምዖ ከለኻ፣ ኣብ ልብኻ ክሓድር እንከሎ፣ ካብ ልብኻ ንኽተውፅኦ ከቢድ እዩ፣ ቀሊል ኣይኮነን። ሕማቕ እንዳረኣኻ፣ ሕማቕ እንዳሰማዕካ፣ ሸይጣን ድማ ኣሎ። ያኒ ነዚ ነገር እዚ ኣጸቢቑ ኡፍ ኡፍ እናበለ ኣብ ሕማቕ ከም ዘብጽሖ ይሰርሕ ለይትን ቀትርን። ነዚ ንኽትሰድድ ከቢድ እዩ። ስለዚ ረብል ዓለሚን ከኣ ተላብዩካ፣ ረቢ ይርድኦ እዩ ክቡር ጎይታ፣ እዚ ነገር እዚ ከቢድ ከም ምዃኑ። لذلك ኢልካ واصبروا إن الله مع الصابرين። ሪኢኹም ክቡራት ሰማዕትና? فلذلك ነዚ ነገር እዚ፣ ንሕና ምእንቲ ሓደ ኢድ ንኽንከውን፣ ኣብ ጽቡቕ ንኽንበጽሕ ክንሰማማዕ ኣለና። ወእቲ ጌጋ ዝርከብ ኣብ መንጎና ድማ ኣብ ልብና ክኣቱ የብሉን። ኢሂን ምሂን ንበሃል። ኣብ ምርድዳእ ተበጺሕና ኣልሓምዱሊላህ፣ ኣይበጻሕናን ነቶም መራሕትና ኢልና ንሕና ዝሓረናዮም ንዕኦም ኣሚንና፣ ኣብ መስኡልያ ኣብ ቅድሚ ረቢ ኣለዎም ኢልና ክነብል ኣለና። ኣይኮነን ድማኒ ኣብቶም ፈላጣት፣ ኣብቶም መራሕቲ ኣብኦም ነቕርብ ዝደለናዮ። ስለዚ ተደየሎ እዚ ክኹሪ ከሎ፣ እዚ ክኹሪ ከሎ ያላ ፋሕፋሕ ንበሃል ተኾይኑ፣ እንታይ ደምጽእ? ሕስረት፣ ውርደት፣ ወፈሸል የምጽእ። ትወድቕ ኢኻ። ولا تنازعوا فتفشلوا وتذهب ريحكم። ريحكم ማለት قوتكم ማለት እዩ። እቲ ሓይሊ ናትኩም ይኸይድ። ስለዚ እዚታት ክንመሃሮ ክነጽንዖ ክቡራት ሰማዕትና ኣብ መንጎ ሕብረተሰብና ኣድላዪ እዩ። እዚ ነገር እዚ ንመንግስትታት ይጠቅም፣ ነቶም ብሄራት ይጠቅም፣ ንዓበይቲ ቤተሰባት ይጠቅም። ኩሉ ሻዕ ንስኻ ኣብ ምርሕነት ዘለዎ ነገር ክጠቕመካ ክእል እዩ። እዚ ተዋህቦ ናይ ሰይድና ሙሓመድ ሰለላሁ ዐለይሂ ወኣሊሂ ወሰለም። ባረከላሁ ፊኩም። እንሻኣላህ ተጠቂምና ክንከውን ካብዛ ዛንታ እዚኣ። ኣስኣሉላህ ስብሓነሁ ወተዓላ ካብቶም ዘረባ ሰሚዖምሲ እቲ ዝበለጸ ዝጸረየ ተቐቢሎም ኣብ ተግባር ከውዕልዎ ረቢ ይግበረና። ወላሁ ተዓላ ኣዕለም። ወሰለ ላሁ ወሰለም ዓላ ነቢይና ሙሓመድ። ሽክረን ለኩም ጽን ኢልኩም ዝሰማዕኩምና። እንሻኣላህ ድመ ዘሎ ሰሙን ክንሪአኩም። ወሰላሙ ዓለይኩም ወረሕመቱላህ ወበረካቱ።